እዙይ ድምጽ ራዲዮ ኤረናዩ ክቡራት ሰማዕትና ዓለታዊ ዜና እንሆ። ኣብ ኢትዮጵያ ምዕራብ ኦሮሚያ አባላት ፋኖ ምዃኖም ዝተገልጹ ዕጡቃት ብዝፈጸምዎ መጥቃዕቲ ብውሕዱ 5 ሰባት ከም ዝተቐትሉ ተሓቢሮም። አዲስ ስታንዳርድ ናይ ዓይኒ መሰኻኽር ኣዘራሪበ ብዝበሎ ጸብጻብ ብ7 ሰነ ዘይስሩዓት አባላት ፋኖ እምሩብ ዝተባህለ ወረዳ ብዝኸፈትዎ ተኽሲ ብዘይካቶም 5 ሰባት ዝሞቱ ካልኦት ሓያሎ ከም ዝቆሰሉ ኣባይቲ ምቅጻሎምን ምዝራፎምን ሓቢሮም። እቶም ግዳያት ኩሎም ሓረስቶት ብምዃኖም ዕላማ ናይቲ መጥቃዕቲ ንሓረስቶት ከባቢ መሬቶም ገዲፎም ንክኸዱ ምስግዳድ ክኸውን ይኽእል ዝብል ግምታት ይወሃቦ። ዝሓለፈ ዓመት ተመሳሳሊ መጥቃዕቲ ዝወረዶም ሓረስቶት ከባቢ ቤት ንብረቶም ገዲፎም ሃሮ ብትበሃል ሓውሲ ከተማ ተዓቂቦም ምህላዎም ናይ ዓይኒ መሰኻኽር ገሊጾም። በቲ መጥቃዕቲ ዝቆሰሉ ነበርቲ ኣብቲ ከባቢ ናብ ዝርከብ ሆስፒታል ተወሲዶም ኣለዉ። ዕጡቃት ሓይልታት ፋኖ ኣብቲ ዞባ ተኸታታሊ መጥቃዕትታት ፈጺሞምን ይፍጽሙለውን ዝብሉ ናይ ቃል ምስክርነቶም ዝሃቡ ነበርቲ ፈደራላዊ መንግስቲ ዝኾነ ናይቲ ክልል መንግስቲ ክከላኸሉሎም ብዘይምኽኣሎም ምረቶም ይገልጹ። ሃገራት ኣፍሪቃ ብሓደ ናይ ሓባር ባጤራ ክጥቀማ ዝቐረበ እማመ ብዕቱብ ክስራሓሉ ክጅምር እዩ ክብል ሓደ ላዕለዋይ በዓል ስልጣን ሕብረት ኣፍሪቃ ገሊጹ። ኮሚሽነር ቁጠባዊ ምዕባለ ንግድን ቱሪዝምን ሕብረት ኣልበርት ሙቻንጋ ዝሓለፈ ሐሙስ ኣብ ዘስምዖ መደረ እቲ ብ2021 ንማክሮ ቁጠባ ውህደት ብዝምልከት ዝጸደቐ ሓሳብ ናብ ናይ ሓበራዊ ባጤራ ዝወስድ መንገዲ ምንባሩ መልኪቱ። ንሱ ኣብ መበል 22 ዋዕላ ሓበራዊ ንግዲ ምብራቃውን ደቡባውን አፍሪቃ ማለት ኮሜሳ ብዝሃቦ ቃል መስርሕ ምህናፅ ሓበራዊ ባጤራ ብኢንስቲትዩት ማዕከን ገንዘብ ኣፍሪቃ ክካየድ ኢሉ ቤት ጽሕፈት ኢንስቲትዩት ኣብ ናይጀርያ ከም ዝኸውን እቲ ኮሚሽነር ብተወሳኺ ገሊጹ። ባንኪ ልምዓት ኣፍሪቃ ኣብ 2021 ንሕብረት ኣፍሪቃ ብዝኣተወ ቃል መሰረት ኣብ ምስራት ኢንስቲትዩት ባጤራ ኣፍሪቃ ልዑል ተራ ክጻወት ትጽቢት ይግበረሉ። ሃገራት ኣፍሪቃ ኣብ ሓድሕደን ናብ ዝገብረኦ ናይ ንግዲ ልውውጥ ባጤራ ዶላር ብምጥቃምን ብዝበጽሐን ዘሎ ክሳራታት ብምምራር ካልእ ኣማራጺ ኣብ ምድላይ ተጸሚደን ምጽንሐን ይፍለጥ። ጥሩፍ ጉጅለ ኣሸባብ ናይ ሶማል ኣብ ልዕሊ ወተሃደራዊ ማዓስከር ኢትዮጵያ ናይ ነፍሲ ቅትለታዊ መጥቃዕቲ ፈጺሙ። ማዕከን ዜና ኣናዶሎ ብዘቕረቦ ሓበሬታ መሰረት እቲ ኣብ 2 መካይን ብዝተጻወደ ቦምብ ዝተኻየደ መጥቃዕቲ 4 ወተሃደራት ኢትዮጵያ ምቑሳሎም ተገሊጹ። እቲ ማዓስከር ኣብ ደቡብ ኢትዮጵያን ሶማልን ኣብ እትርከብ ከተማ ዶሎው ዝርከብ ኮይኑ ጉጅለ ኣሸባብ ብተደጋጋሚ ዶብ ጥሒሱ ናብ ኢትዮጵያ ከኣቱ ምስ ጀመረዩ ሰራዊት ሰፊርዎ። መንግስቲ ሶማል ኣብ ዝሃቦ መግለጺ ኣብቲ ማዓስከር ዝርከብ ሰራዊት ኢትዮጵያ ኣካል ዓቃብ ሰላም ሰራዊት ሕብረት ኣፍሪቃ ዘይኮነስ ንሰራዊት ሶማል ደገፍ ክህብ ተባሂሉ ዝቖመ ኢሉ። ነቲ መጥቃዕቲ ንምፍጻም ዝመጸት ቀዳመይቲ መኪና ኣብ ኣፍ ደገቲ ማዓስከር ጉድኣት ከተውረድን ከላ እታ ኻለይቲ ግና ናብቲ ማዓስከር ከይበጽሐት ብሰራዊት ኢትዮጵያ ኣብ ትሕቲ ቁፅጽር ከም ዝኣተወት ሚኒስትሪ ምክልኻል ሃገር ኣመልኪቱ። ኣቐድም ኣቢሉ ኣሸባብ ኣብ ዞባ ታሕታይ ሸበሌ ሰራዊት ዩጋንዳ ዓስኪሩሉ ዝርከብ ቡለማረብ ዝተባህለ ከባቢ ብ26 ግንቦት ኣብ ዘካየዶ መጥቃዕቲ ብውሕዱ 54 ወተሃደራት ክቕተሉ እንከለዉ ኣብ ሰብን ንብረትን ከዓ ከቢድ ክሳራታት ምውራዱ ይዝከር። ክቡራት ሰማዕትና ዜና ዝተፈጺሙሎ እዚ ድምፂ ራድዮ ኤረናዩ